እቲ ናብ ህዝቡ ዝተኮሰ ሰራዊት ካብ ደርግን ላዕሊ ህዝባውነት ዘይብሉ ሰራዊት ይክብሉ በአይተ ጌታቸው ረዳ ከንቲባ ከተማ መቐለ ተገይሮም ዝተመዘዙ አይተ ብርሃነ ገብረ ኢየሱስ ገሊጾም። አይተ ብርሃነ ገብረ ኢየሱስ ነዚ ዝገለጹ ኣብ ከተማ መቐለ ምስ መናእሰይ ክፍለ ከተማታት ኣብ ዝነበሮም ናይ ምይይጥ መድረኽ እዩ። ናብ ናይ ባዕልኻ ህዝቢ ዶ ጥይት ይትኮስ ክብሉ ሕቶ ዘልዓሉ አይተ ብርሃነ ገብረ ኢየሱስ እቲ ናብ ህዝቡ ዝተኮሰ ሰራዊት ልዕሊ ደርጊ እዩ ክብሉ ድሕሪ ምግላጾም ሕዚ ኣነዚ ብምዝራበይ ንምንታይ ሰራዊት የጸልም ዝብሉ ኣካላት ክህሉ እዮም ድሕሪ ምባል ነቲ ጻዕዳ ነቲ ጸሊም ድማ ጸሊም ክንብል ኣሎና ክብሉ ኣብሪሆም። ንጹሃን ዜጋታት ኢዶም ተወቂዖም ኣብ ዓይደር እናተሐከሙ እናሃለው ናብ ህዝቢ ዝተተኮሰ ጥይት የለን ዝብል ድኹም ኣመራርሓ ተፈጢሩ እዩ ድሕሪ ምባል ስልጣን ናይ ህዝቢ ምዃኑ ተሪፉ ናይ ውሕዳት ዓቀይቶት ይኸውን ምህላውን ኣብቲ መድረኽ ኣብሪሆም። ማንም እናተልዓለ ምእንተ ህዝቢ እየ ዝቃለስ ዘለኹ ዝብል ሸፈጥ እዩ ዝበሉ አይተ ብርሃነ ገብረ ኢየሱስ ሕድሕድ ሰብ ምእንተ ብሰላም ወፂኡ ብሰላም ካቱ ምእንተ ምስፋን ሰናይ ምምሕዳርን ፍትሓዊ ናይ መሬት ተጠቃምነቱ ተረጋጊጹ ምእንቲ ክወልድ ክዘምድን ንገዛእ ርእሱ ክብል ክቃለስ ከም ዘለዎ ኣብሪሆም። እዚ ብሰሓርቲ ዝተጀመረ ኣብኣ ይቐውምን ዝበሉ አይተ ብርሃነ ገብረ ኢየሱስ ናብ ወጀራት ናብ ሕንጣሎ እናተዛመተ መወዳእቱ መቐለ እዩ ክብሉ ድሕሪ ምግላጽ ንልዕሊ 20 ዓመት ባዕለይ ሓዊሱ ዝጸንሐ መሪሕነት ገስጋሲ ሓሳብ ተሳኢኑ ህዝብና በተለይ ምሁራን ንኣብነት 300 ሓካይም ደኳትር ከም ዝተሰደዱ ብምግላጽ ሓሳብ እንደነዋፀ ምሁራት ነሳትፍ እንተበልና ካሊእ ስምና ተዋሃበና ጸኒሕና ኢና ክብሉ ኣገንዚቦም። ኦሮሞ ፌደራሊስት ኮንግረስ ፓርቲን ኦሮሞ ነጻነት ግንባርን ናይ ኦሮሞ ነጻነት ሰራዊት ዝሓቆፈ ናይ ሓባር ክልላዊ ናይ ሽግግር ጊዜያዊ መንግስቲ ከቆሙ ሓላፍነት ከም ዝተዋሃቦም ተገሊጹ። ኦሮሞ ነጻነት ግንባርን ኦሮሞ ፌደራሊስት ኮንግረስ ወይ ከዓ ኦፌኮን ናይ ኦሮሞ ነጻነት ሰራዊት ዝሓቆፈ ክልላዊ ናይ ሽግግር ጊዜያዊ መንግስቲ ከቆሙ ብፌደራል መንግስቲ ኢትዮጵያ ሓላፍነት ከም ዝተረከቡ ብሓባር ኣብ ዝሃብዎ ዕላዊ መግለጺ ኣፍሊጦም። ኣብ ክልል ኦሮሚያ ዘሎ ፖለቲካውን ጸጥታውን ሰብኣውን ቀውስታት ኣብ ምፍታሕ ዘተኮረ ናይ 4 መዓልቲ ኣኼባ ናይ ኦሮሞ ነጻነት ግንባር ወይ ከዓ ኦነግ ሰራዊት ኣብ ትሕቲ ምምሕዳር ናይ ሽግግር ጊዜያዊ መንግስቲ ኮይኑ ናይ ኦሮሚያ ደባት ክሕሉ ኣኻሊ ኩነታት ንምፍጣር ኦሮሞ ፌደራሊስት ኮንግረስ ፓርቲን ኦሮሞ ነጻነት ግንባርን ሓላፍነት ምውሳዶም ኣፍሊጦም። ኣብዚ ሕዚ ሰዓት ምስ ፌደራል መንግስቲ ኢትዮጵያ ኣብ ኩናት ዘሎ ናይ ኦሮሞ ነጻነት ግንባር ሰራዊት ኣብቲ ናይ ሽግግር ጊዜያዊ መንግስቲ ሓላፍነት ወሲዱ ናይ ኦሮሚያ ሕጊ ሰላምን ዶብን ክሕሉ ክልቲኦም ፓርቲታት ኣድላይ ቅድመ ምድላው ከም ዝገብሩ እውን ኣፍሊጦም። ባዕለይ ካብ መሓደር እየ ዝኾነኒ ባዕለይ ክመርጽ እየ ዝበለ ህዝቢ ትግራይ ዝኾነ ይኹን ጥቃት ክበጽሖ ኣይግባእን ክብሉ ብግዚያዊ ምምሕዳር ትግራይ ዝተሸሙ ከንቲባ ከተማ መቐለ አይተ ብርሃነ ገብረ ኢየሱስ ገሊጾም። እቶም ብአይተ ጌታቸው ረዳ ዝተሸሙ ከንቲባ ሎሚ 17 ለካቲት 2017 ዓ.ም ኣብ ከተማ መቐለ ክፍለ ከተማ ሰሜን ኣብ ዝተዳለወ ዋዕላ መናእሰይ ህዝባዊ ወያነ ሓርነት ትግራይ ንብዙሕ እዋን እናተጠራቐመ ዝመጽእ ሕማቕ ምፍታሕን ንቐጻሊ ክስጉም ዘኽእል ምሕሳብ ተሳኢንዎ ኣብ መወዳእታ ፖለቲካዊ ውድቀት ዘጋጠመ ውድብ ኮይኑ ከም ሳዕብዩን ድማ ህዝቢ ናብ ከቢድ ስቃይ እትይዎ እዩ ክብሉ ወሲኾም ገሊጾም። አይተ ብርሃነ ገብረ ኢየሱስ ሕዚ ዘላትና ምስ ፌደራል መንግስቲ ኢትዮጵያ እታራኸብ ውዕሊ ፕሪቶርያ ንምትግባር ምሕባር እምበር ነዚ ምትዕንቃፍ ከም ህዝቢ ጎዳ እዩ ዝበሉ ኮይኖም ህዝቢ ትግራይ ካብ ጫፍ ናብ ጫፍ ብሓደ ልቢ ኮይኑ ኣብ መኸተ ዛረዮ ሓድነት ጽንዓትን ጀግነትን ኣብ ሰላማውን ፖለቲካውን ቃልሲ እውን ክደግሞ ኣለዎ ብምባል መልእኽቶም ኣመሓላሊፎም። እዚ ከምዚ ኢሉ እንከሎ ከም ህዝቢ ናብ ሓደጋ ምብትታን ክእትውና ዝደልዩ ኣካላት ካብ ተግባሮም ክቁጠቡን ሰላማዊ ቃልስና ክንቅጽል ኢና ክብሉ ካብ ኩለን ወረዳታት ዞባ ደቡብ ምብራቕ ዝተወከለ ኣካላት እውን ገሊጾም እዮም። እቶም ተወከልቲ ብቤት ምክሪ ዝተመረጹ ዳ እምበር ምስለኛታት ኣመሓደርቲ ከም ዘይቐበሉ ዝገለጹ እንትኾኑ ህዝቢ እዚ ስለ ዝበለ ልኡኻት ጉጅለ ብሄራዊ ክሕደት ኣብ ባይታ ምስለኛታቱ ኣቢሉ ዝተረኸበ ኣንጻራዊ ሰላም ክዘርግ ኩሉ መንገድታት ጥፋት ይትግብሩ ምህላዎም ገሊጾም። ነዚ ድማ ከም ዝቃለስዎ እውን ኣረዲኦም። ኣብ ወረዳ ሰሓርቲ ጣብያ ኣዲስ ዓለም ዝተፈጸመ ተግባር ዝኾነኑ እቶም ተሳተፍቲ ብፍላይ ኣብ ልዕሊ ሰራዊት ትግራይ ካብ ጸለመት ዘለለ ዝበጽሐ መጉዳእቲ ንህዝቢ እታ ጣብያ ዘይገልጽ ምዃኑ ብምሕባር ገበነኛታት ክሕተቱ ጸዊዖም። ካብዚ ሓሊፎም እቶም ተሳተፍቲ ቀንዲ መፍትሒ ውሳነታት ኮንፈረንስ ህዝቢ ውሳነታት ኣብያተ ምክርን ሰራዊት ትግራይን ምትግባር ምዃኑ እውን ኣገንዚቦም። ኣብ መወዳእታ እቶም ተወከልቲ ህልው ኩነታት ከባቢዮምን ሕቶ ዝወከሎም ህዝብን ድሕሪ ምቕራብ ምስ ኣመራርሓ ሰራዊት ትግራይ ክዛተዩ ሕቶ ብምቕራቦም ንጽባሕ 18 ለካቲት 2017 ዓ.ም ክዛተዩ ቆጸሮም ሒዞም ኣለው። ክቡራት ተመልከትና ካብዚ ሓሳባት ከም እንርድኦ ክልተ ኣመሓደርቲ ጣብያ ኣዲስ ዓለም ከም ዘለው እዩ። እቲ ሓደ ኣመሓዳሪ ብዞባ ደቡብ ምብራቕ ዝተሾመ እንትኸውን እቲ ሓደ ኣመሓዳሪ ድማ ብጣብያ ቤት ምክሪ ዝተሾመ እዩ።
ክልቲኦም ድማ ዝተፈላለዩ ክልተ ማህተም ሒዞም ናብ ግጭት ከም ዝኣተው ዝዝከር እዩ። ሕቶ በሪ ባሕሪ ኢትዮጵያ ንዝኾነት ጎረቤት ሃገር ስጋት ክኸውን ኣይግባእን ክብሉ መምህር ዩኒቨርሲቲ አዲስ አበባ ፕሮፌሰር አድማስ ገበየሁ ተዛሪቦም። ኢትዮጵያ ወደብ እንትሓትት ብነፃ ሃቡና ኣይበለትን እቲ ሕቶ ዝቐረበ መትከል ሂብካ ምቕባል መሰረት ብምግባር ክብሉ እውን ኣገንዚቦም። ፕሮፌሰር አድማሱ ንጋዜጣ አዲስ ዘመን ከም ዝተዛረብዎ ሕቶ ወደብ ኢትዮጵያ ንዝኾነት ጎረቤት ኢትዮጵያ ከም ስጋት ንኽትምልከት ዝገብር ክኸውን ኣይግባእን ኢሎም። ዝተፈላለዩ ሃገራት ካብ ርሑቕ ብምምጻእ ኣብ ቀይሕ ባሕሪ ናይ ሰራዊት መንደር ኣብ ምጥያሽ ደረጃ እናበፅሓ ዝርከባሉ ኩነታት ኢትዮጵያ ምስቲ ዝተረፈ ዓለም ምርኻብ ንኽትኽእል በሪ ባሕሪ ምሕታት ስጋት ዝኾነሉ ምኽንያት ከም ዘየለ መምህር ዩኒቨርሲቲ አዲስ አበባ ፕሮፌሰር አድማስ ገበየሁ ተዛሪቦም። ከም ገለጻ ፕሮፌሰር አድማሲ ኢትዮጵያ ኣብ ቀርኒ ኣፍሪካ ዓባይ ሃገር ምዃና ብዙሓት ሃገራት ዓለም ዝቕበሎ እየን ድሕር ምባል ኢትዮጵያ ብዘለዋ ሃገራዊ ሃብቲ ከምኡውን በዝሒ ህዝቢ ብዘለዋ ናብ መረዳእታ 132 ሚልዮን ዜጋታት ዘለዋ ካብ ዓለም ኣብ 10 ደረጃ ተቐመጥ ዓባይ ሃገር እያ ክብሉ እውን ኣረዲኦም። ሃገርና ኣብ ወደብ ዝንቀሳቐስ ሃብትን ንብረትን ኣለዋ። ኣብቲ ከባቢ ዝንቀሳቐሱ ናይ ባሕሪ ወንበዴታት ብምሕላው ዓርሳ ካብዞም ሓይልታት ንምክልኻል ዝሰልጠነ ወታደራዊ ሓይሊ ባሕሪ ያድልያ እውን ክብሉ ተዛሪቦም። ኢትዮጵያ ብዝኾነ መልክዕ ብጉልበታ ካብ ካልእ ንምምንጣል ዝተንቀሳቐሰተሉ ታሪክ ከም ዘየለ ብምምልኻት በሪ ባሕሪ ንምርካብ ኣብ ቀረባ እዋን ስማዕናዮ ምስ ሶማሊላንድ ዘሎ ጉዳይ ጥራሕ ዘይኮነስ ምስ ካልኦት ኣብ ዙርያ ዘለዋ ናይ ቀረባ ኮነ ናይ ርሑቕ ሰብ ዋና ባሕሪ ብዝተፈላለየ ደረጃ ፈተናታት እናተገበሩ እዮም ኢሎም። ስም ኩለን ጎረባብትና በሪ ባሕሪ ብዝምልከት ምዝርራብን ንኹነታት ዝሓሸ ናይ ምግባር ከይዲ ምስዓብን ግቡእን ክቕፅል ዝግብኦን ምዃኑ እውን ገሊፆም። ኢትዮጵያ እውን ዝተፈላለዩ ሃገራት ናብቲ ከባቢ እናመጻ ኣብ ቀይሕ ባሕሪ ናይ ሰራዊት መንደር እናሰርሓ ዝርከባሉ እዋን ካብ 100 ሜትር ኣብ ዝነኣሰ ርሕቐት ትርከብ ኢትዮጵያ ሕቶ በሪ ባሕሪ ብምቕራባ ቅሬታ ምስማዕ ትርጉም ዘይህብ ነገር ምዃኑ እውን ገሊፆም። ውድብ ሳልሳይ ወያነ ትግራይ ሳወት ኣብ ጊዜያዊ ቤት ምክሪ ክልል ዘለዎ ናይ ኣባላት ቦታ ሒዙ ክቃለስ ከም ዝወሰነ ኣፍሊጡ። እቲ ውድብ ሎሚ ንመራኸብቲ ሓፋሽ ኣብ ዝሃቦ ጋዜጣዊ መግለጺ ውድብ ሳልሳይ ወያነ ትግራይ ኣብ ጊዜያዊ ቤት ምክሪ ክልል ትግራይ ዘለዎ ናይ ኣባላት ቦታ ሒዙ ክቃለስ ከም ዝወሰነ ኣፍሊጡ። ውድብ ሳልሳይ ወያነ ትግራይ ወይ ከዓ ሳወት ኣብ ጊዜያዊ ቤት ምክሪ ክልል ትግራይ ኩሉ መዳያት ጸጋማት ትግራይ ንምፍታሕ ዘቕል መቃለሲ መድረኽ ብምግባር ኣብቲ ጊዜያዊ ቤት ምክሪ ኣቲ ንምቅላስ ምውሳኑ ኣቦ ወንበር እቲ ውድብ ኣይተኣሉላ ሃይሉ ገሊፆም። ውድብ ሳልሳይ ወያነ ትግራይ ሳወት ኣብ ደንቢ ቁፅሪ 10 2016 ዓ.ም ጠሚቱ ክካተቱ ዘለዎም ነጥብታት እናመላኸተ ከም ዝመፀ ዝገለጹ ሓላፊ ክፍሊ ሕግን ስነ መንግስትን እቲ ውድብ ኣይተ የማነ ካሳ መብዛሕትኦም ዘልዓልናዮም መመሓየሺ ነጥብታት ኣብ ጊዜያዊ ቤት ምክሪ ክልል ትግራይ ተኻቲቶም እዮም ብምባል ዝተረፈ ኣብ ውሽጢ ኮይንካ ምቅላስ ከም ዝከኣል ኣብ ጊዜያዊ ምምሕዳር ትግራይ ዘእተወ ውሳነ ምዃኑ ገሊፆም። እቲ ውሳነ ብሄራዊ መሪሕነት ውድብ ሳልሳይ ወያነ ትግራይ ሳወት 15 ለካቲት 2017 ዓ.ም ኣብ ዘካየዱ ህፅፃ ኣኼባ ዝተወሰነ ምዃኑ እውን ኣገንዚቦም። መስዋዕትን ጀግንነትን ሰማዕታት ህያው እዩ። ንመዘከርታ ጀጋኑ ዝተሰርሐ ሓወልቲ ሰማዕታት ደጊምካ ንምዝካርን ቃልሲ ዋዕት ኣብ መወዳእታ ምዕራፍ ንምብፅሕን እዩ ክብሉ ሌተናል ጀነራል ታደሰ ወረደ ገሊፆም። እዚ ዝተገለጸ ኣብ መኸተ ትግራይ ብጀግንነት ዝተሰውኡ ተጋደልቲ ግንባር ሰሜን ምብራቕ መዘከርታ ሓወልቲ ተሰሪሑ እንትምረቕ እዩ። ኣብቲ መድረኽ ዝተረኸቡ ምክትል ፕሬዚዳንት ጊዜያዊ ምምሕዳር ትግራይን ካቢኔ ሰክሬታርያት ሰላምን ጸጥታን ሌተናል ጀነራል ታደሰ ወረደ መስዋዕትን ጀግንነትን ሰማዕታት ህያው እዩ ኢሎም። ንዝመዘከርታ ጀጋኑ ዝተሰርሐ ሓወልቲ ድማ ሰማዕታት ደጊምካ ንምዝካርን ቃልሲ ዋዕት ኣብ መወዳእታ ምዕራፍ ንምብፅሕን ሓጋዙ ምዃኑ እውን ገሊፆም። ዋና ኣዛዚ ኣርሚ 92 ተጋዳላይ በርሀ በራኺ ወይ ከዓ ወዲ ራያ እቲ ሓወልቲ ኣብ ግንባር ደስኣን ዝተሰውኡ ጀጋኑ ዝተሰርሐ ምዃኑ ተዛሪቡ። ዕላሙ ድማ ዕፅምቲ ጀጋኑ ናብ ክቡር ቦታ ንምእካብን ንመረዳእታ ኣብ ሓደ ማእኸል ንምግባርን ንካልኦት ግንባራትን ከባብን መርኣያ ንምግባርን ከም ዝኾነ እውን ተገሊጹ። ከም ጸብጻብ ትግራይ ቴሌቪዥን ተጋደልትን ኣመራርሓን ኣርሚ 92 ብወገኖም እቲ ሓወልቲ ባህዱታትና ገንዘብን ጉልበትን ዝተሰርሐ ኮይኑ ጀጋንና ዝወደቐሉ ዕላማ ንምዕዋት ቃልና ይንዕብርን ክብሉ ተሰሚዖም። ነበርቲ ዞባ ምብራቕ ወረዳ ጽርዓ ወንበርታን ስድራ ስዋኣትን ብወገኖም ንዝተሰርሐ ሓወልቲ ብምምስጋን ዘላቒ ሰላም ዶባት እቲ ከባብን ውሽጣዊ ቅልውላ ፖለቲካ ትግራይን ብእውነ ብምፍታሕ ሕድርቶም ጀጋኑ ምትግባር ይግባእ ክብሉ ተዛሪቦም። ኣብቲ ስነ ስርዓት ምረቓ ስድራ ስዋኣትን ግደን ዝነበሮም ዝተፈላለዩ ኣካላትን ሽልማት ኣፍልጦ ተዋሂቡ እዩ።